مرحبا سلام نعاقتكم يقول حجر ما قتلنا زيادة أبنتات relative pronouns كنا مارينا سناي من كتتال whose idea succeeded نايمن حسابيو تعويتو whose idea succeeded which is your choice أينايو مرجعها أينايو مرجعها أينيتي يا مرجعها which is your choice إتي انتاي زيجونو زلو وي إتي انتاي تجونو زلا that smells like what that smells like what إتي انتاي زيجونو زلو إتي انتاي تجونو زلا who found the solution نتفتح من رخيبه correction yeah نتفتح من رخيباته نتفتح من رخيبه who found the solution whom should we follow نمن كنسعب يقبانا نمن كنسعب يقبانا whom should we follow whom should we follow whose bag was found نايمن سانتا ايو ترغيبو نايمن سانتا ايو ترغيبو نايمن سانتا ايو ترغيبا نايمن سانتا ايو ترغيبا ترغيبا ترغيبو اوكي فوكاسنا اب تغرينيا يزلو اب انجليش ايكونان كم تمارون اي تغرينيا تفوكاسنا اب تغرينيا يكون ايناي ملسي يقنع عينيتي ملسي قنعتي عينيتي قنعتي عينيتي قنعتي عيناي قنع اوكي عيناي ملسي يقنع عينيتي ملسي قنعتي which answer is correct I want to say that works how إتي كمي جرى تسرح وي إتي كمي جري يوز سرح إتي تيلي إتي كمي جري يوز سرح إتي كمي جرى تسرح this one I am considering it as feminine gender and this one is as masculine gender إتي كمي جري يوز سرح who calls the shots in the Harila English who calls the shots من يزوسن مالتيو وين توا يزوسن من يزوسن من ياتوسن انت ويتي اتوسن منيو زوسن انت وايو زوسن or من ياتوسن انت ويتي اتوسن من يوم زوسنون كبل خليه من ينزوسنا ناي خبروتي زي من يوم انا سي ابوي مدهانيم من ينزوسنا ادي لملمين ناي بزحات يكون كون ززارب زلخو السخا نمن أأمين كايو وي السخي نمن أأمين كيو whom did you convince السخا نمن أأمين كايو السخي نمن أأمين كيو whom did you convince كل زي expand نقبرون خيلينا بزح examples أبنتات سريعنا سلازلنا بعلخاتكم
ክትፍትሽዎ ከለኹም ዝያዳ እንዳተምሃርኩም ትኸዱ ሕጂ ኣብዚ ንስኻ እስኺ ኢለ ኣለኹ what about እስኹም ንዓቢ ሰብኣይ እስኽን ንዓባይ ሰበይቲ እስኻትኩም ንብዙሓት እስኻትክን ድማ ንብዙሓት ናይዚአን ባዕልኻትኩም መልእወን ኣነ ግን እዚ ሂንት ሂበኩም ኣለኹ እስኻ ንመን ኣእሚንካዮ እስኺ ንመን ኣእሚንክዮ whose turn to drive ናይ መን ተራእዩ መኪና ምዝዋር ናይ መን ተራእዩ መኪና ምዝዋር ወር መኪና ምዝዋር ናይ መን ተራእዩ ክብል ኽእል መኪና ምዝዋር ናይ መን ተራእዩ whose turn to drive which is less risky ኣየናዩ ኣብ ሓደጋ ዘየእቱ ኣየናዩ ኣብ ሓደጋ ዘየእቱ ወይ ድማ if I am considering it as female gender ኣየነይቲ ኣብ ሓደጋ ዘይትእቱ okay which is less risky oh that came from which እቲ ካበየናይ መፂኡ ወይ ድማ እቲ ካበየነይቲ መፂኡ ክንብል ንኽእል ኢና እቲ ካበየናይ መፂኡ እቲ ካበየነይቲ መፂኡ ወይ ድማ እቲኣ ካበየናይ መፂኣ እቲኣ ካበየነይቲ መፂኣ ስለዚ እዚ ኩሉ ከም ዝበሃል ምዝካር የድሊ that came from which እቲ ካበየናይ መፂኡ እቲ ካበየነይቲ መፂኡ እቲኣ ካበየናይ መፂኣ እቲኣ ካበየነይቲ መፂኣ ኣብዚ ድማ who passed the test እዚ እውን ኤክስፓንድ ክንገብሮ ንኽእል ኢና መን ፈተና ሓሊፉ መን ፈተና ሓሊፋ መነመን ፈተና ሓሊፎም እታ yes so መን ሓሊፉ ክብል ከለኹ ሱ ሳ ሳቶም ከምዚታት ክንብል ንኽእል ኢና yes so መነመን ተዳ ኢለ ብዙሓት እየ ዝዛረብ ዘለኹ መነመን ፈተና ሓሊፎም ኣይብልኒ መነመን ፈተና ሓሊፎም ዘይኮነ ሓሊፎም ዛታ ኣይንረሳዕ እያ ኩሉ ግዜ ኣይንረሳዕ እያ ብዛዕባ ብዙሓት ንዛረብ እንድሕር ኣለና ኣይንረሳዕ እያ መን ፈተና ሓሊፎም እንድሕር ኢለ ኣቦይ ተስፋ ልደት ፈተና ሓሊፎም ደራ ተጠቂመ ሓሊፎም እታ ካብኦም ክፈልዮ ኣለኒ መነመን ፈተና ሓሊፎም እታ who passed the test እስኻ ንመን ተኣምን whom do you trust እዚኣ ድማ ብዙሕ ኣብነት ሰሪሕና ኣለና እስኻ እስኺ ንመን ተኣምኒ እዚኣ ብዙሕ ሰሪሕና ኣላ ስለ ዘለና ናይ እስኻ ኣብዚ ሰሪሕና ኣለና እስኻ ንመን ተኣምን እስኺ ንመን ተኣምኒ እስኹም ንዓቢ ሰብኣይ እስኽን ንዓባይ ሰበይቲ እስኻትኩም ንብዙሓት እስኻትክን ድማ ንብዙሓት ደቂ ኣንስትዮ በዚአን ጌርኩም ድማ እስኻትኩም ክላስ ወርክ ዕዮ ገዛ ይዕድመኩም ኣለኹ እስኻ ንመን ተኣምን እስኺ ንመን ተኣምኒ እስኹም ባዕልኻ ምላዮ እስኽን እስኻትኩም እስኻትክን ሶ ቪድዮና ኣብዚ ደው ኣቢልና ኣለና ኣብ ቀጻሊ ቪድዮ ክሳብ ንረኸብ ሰሰናዩ ጠጥዕሙ ንዓኻትኩም